ሰላም ክቡራት ተኸታተልቲ ሲነማ ሰመረ። ኣብ ኤርትራ ብዙሕ ቅያን ታሪኽን እዩ ተፈጺሙ። ንሎሚ ካብ ባሕሪ እዚ ታሪኽ ብጭልፋ ሓንቲ ሓቀኛ ፍጻሜ ከነዕልለኩም። ተመክሮኡ ዘካፍለና ስነ ጥበበኛ ህዝባዊ ኣብሾ እዩ። ንኣብሾ እንዳመስገና ናብቲ ዕላል ከነብለኩም። ከመይ ትኾኑ ተኸታተልቲ ሲኔማ ሰመረ? ኣነ ንእሽተይ ዕላል ክዕልል፣ ኣብ ኤርትራ ዘይተገብረ የለን ዘይተነግረ ተዘይኮይኑ። መወዳእታታት ኣብዚ 1977 ካብ ሓንቲ ሓቀኛ ዛንታ እየ ክዕልለኩም። እቲ ሓቀኛ ዛንታ ኸኣ ሓንቲ ኣደ ኤርትራዊት ኣብ ፈዳይን ኮይና ትሰርሓሉ ነበረት ግዜ፣ ንሓደ ንብረት ናይ ሕክምና፣ ናይ ወረቓቕቲ መጻሕፍቲ ናይ ሕክምና ንኣጋር ሓኪም ዝሕግዝ፣ ካብ ውሽጢ ከተማ ንኸተውጽእ ተሓቢርዋ። ንሳ ተጠቐመትሉ ጥበብ እንታይ ነይሩ እየ ክዕልል። ንሳ ዝተጠቐመትሉ ጥበብ ክልተ ኣእዱግ ነይሮም። እቲ ሓደ ኣድጊ ወተሃደራት ኣይፈቱን እዩ ነይሩ። ቀጠልያ እንድሕር ሕብሪ ርእዩ ይሃድም፣ ይነፍጽ እዩ ነይሩ። እቲ ሓደ ኣድጊ ኸኣ መስኪን ነይሩ ማለት እዩ። ሕጂ ክልቲኦም ኣእዱግ ሒዛ ኣትያ። እቲ እዋን ከኣኒ ከምዚ ሞት ገለ ናይ በዓል ኮማንዲስ ገለ ዝነበረሉ እዋን እዩ። ንሳ ሓዘንተኛ ኮይና እያ ንውሽጢ ከተማ ኣስመራ ትኣቱ። ነቲ መጻሕፍቲ ኣብቲ ብርቱዕ ኣድጊ ትጽዕኖ፣ ነቲ መስኪን ኣድጊ ኸኣ እኽሊ እያ ትጽዕኖ። ድሕሪኡ ኣትያ፣ ምስ ጸዓነቶ፣ ካብቲ ተቐሚጡሉ ነበረ ቦታ ምስ ተበገሰት፣ ሻቕሎት ካብቲ ዝተዋህባ ግዜ ስለ ዘሕለፈት፣ እቶም ዝጽበይዋ ዝነበሩ ተጋደልቲ ኣዝዮም ይሻቐሉ። ተሻቒሎም እሞ፣ ብኽሻፋ ብኹሉ ክርእዩ እንተደለዩ፣ ኣብቲ መንገዲ ብርሑቕ ክጥምቱ ተደለዩ፣ ወላ ሓንቲ ናታ ምምጻእ ምልክታት ኣይነበረን። ዳሕራይ ግን እቲ ሃላል ኣድጊ፣ ነቲ ንብረት ሒዝዎ ናብቲ ዓዲ፣ ናብቲ ንሳቶም ዝነበርዎ ተጋደልቲ ዝነበርዎ ምስ ኣተወ፣ እሞ እሳ ተታሒዛ እያ ኦሮማይ ጥራሕ እዮም ዝብሉ ነይሮም። እሳ ግን እቲ ዘጋጠማ እንታይ እዩ? ኣብቲ ሓደ መስኪን ኣድጊ እኽሊ ነይሩ፣ ፈቲሹ፣ እቲ ወተሃደር ኣብ ብሎኮ፣ እቲ ሽዑ ዝነበረ ወተሃደር ሰሎሙን እዩ ዝበሃል። ዳሕራይ፣ ነታ ጓል ኣንስተይቲ ምስ ውላዳ ሓዚላ ከላ፣ መቸም ልዕሊ እቲ ተፍቲሽ፣ ንሳቶም ከኣ ኣብ ልዕሌና፣ ኣብ ልዕሊ ደቂ ኣንስትዮ ሃገርና፣ ብዙሕ ነገር እንዲዮም ፈተነታት ድፍትኑ ነይሮም። እቲ ተዋህቦ ትእዛዝ ጥራሕ ከይገብር ኣብ ካልእ ክሓልፍ ደልዩ። ሕጂ እሳ ንዕተዊ ኣብቲ ቴንዳ ንጥርጥረኪና ዝዓይነቱ ከፈራርሓ ካልኡ ክፍጽም ስለ ዝደለየ እዩ ናብኡ ክእትዋ ደልዩ። ምስ ቆልዓስ ክንዕፋ ኣይደለየን። ኣጋጣሚ ኮይኑ ግን ንሳ እንታይ ትገብር? ነቲ ቆልዓ ኣብ ዝባና ዝነበረ ትቕንጥዎ። ምስ ቆንጠወቶ ይበኪ። ጫጭ ኢሉ ምስ በኸየ፣ ትም ኣብልዮ እዚ ቆልዓ። እንታይ ኮይኑ? እንታይ ሽግሩ? ይብላ ማለት እዩ። እሳ ኸኣ ኣነ እሻቐል ከም ዘለኹ ስለ ዝረኣየ ይኸውን፣ ደንጒና ኸውን፣ ጸሓይ ኮይንዎ ኸውን ትብሎ ነይራ። እንታይ ኮንኪ ክጸሊም ጌርኪ? ይብላ። ሰብኣይ ኮማንዲስ ነይሩ ስለ ዝሞተሲ ሓዘንተኛ እየ ዘለኹ ትብሎ። ድሕሪኡ ንሱ በሊ ኣነ ድሕሪ ሕጂ ብጎንኺ ኣለኹ፣ ኣጆኺ ኣብ ዘለኹ ኩሉ ግዜ ምጽኒ ይብላ እሞ እሳ ብሰላም ተገላጊላ ትኸይድ። እንተ ዝኾነ ነገር ስጉምቲ እንተ ዝወስድ ነይሩ ንሳ ማለት እንተ ትፍታሕ ወይ ማለት ገለ ነገር እንተ ትፍለጥ ነይራ፣ ከኒና ነይሩ ኣብ ኢዳ፣ ክትውሕጦ ዝግባኣ። ውሒጣስ ንሱ መስዋእቲ ክትፍጽም እያ ሓሳባ ነይሩ። ግን ነቲ ቆልዓ ምስ ቆንጠወቶ፣ ነታ ተኸዲናታ ዝነበረት ክዳን ምስ ረኣየ፣ ንሱ ኸኣ ሓዘንተኛ ምዃና ምስ ነገረቶ፣ ኮማንዲስ ነይሩ ሰብኣይ ኢላ ልዕል ኣቢላ እያ ከምኡ ትብሎ ዘላ። ድሕሪኡ ብእግራ ትጓዓዝ። ብርሑቕ ስቕ ኢሎም ክርእይዎ ክጽበዩ ዝወዓሉ ኣብ ሻቕሎት ዝጸንሑ ተጋደልቲ ርእይ ምስ ኣበልዋ ይሕጎሱ። ተጠቐመትሉ ጥበብሲ ብጣዕሚ እዮም ተሓጒሶም። ድሮ እቲ ንብረት በቲ ሓደ ኣድጊ ኣትዩ ኣሎ። ንሳ እውን ብህይወታ ምውጻኣ ብርሑቕ ርእዮም ኣብ ክሻፋ ምስ ረኣይዋ፣ "ዋ፣ ንሳ እያ፣ ንሳ እያ" ኢሎም ምስ ተበሉ፣ ከምዚ ገይረን ጅግንነት ፈጺመን ተን ተጋደልቲ። ድሕሪ ነዊሕ ግን እቲ ሽዑ ዝነበረ ዋርድያስ ድሮ ኣብ ኲናት ኣትዩ ተማሪኹ። ምስ ተማረኸ ልክዕ ኣብቲ ናይ ሓለዋ ሰውራ ወይ እቲ ናይ ምሩኻት ናይ ኣብ ሜዳ ዝነበሩ ምስ ረኣየ፣ ኣብኡ ምስ ጸንሐ ሪኣቶ፣ ብርሑቕ ሪኣቶ። እምባእ፣ እዚ እስከ ጸውዑለይ ኢላቶም። ትዝክረኒ ዶ ኢላ ትሓቶ ምስ መጻ። ናብኣ ምስ ቀረበ ሰላምታ ተለዋዊጦም፣ ትዝክረኒ ዶ ምስ በለቶ፣ ፈጺሙ ክዝክራ ኣይከኣለን። ንሳ ግን ብጀብጀቡ ኩሉ እንትንኡ ኩሉ እያ ሪኣ፣ ፈሊጣት ኣለልያቶ። ሓደ ግዜ ከምዝን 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 ምስ በለቶ፣ ሰንቢዱ፣ እምበኣር ሽዑ ተጻወትክለይስ ተጋዳሊት ኔርኪ ኢኺ ማለት እዩ። ብልሒ ህዝቢ ኤርትራስ ብጣዕሚ እዩ ዘገርም። እሞ ከምዚ እንድሕር ኮይኑስ ናጽነትሲ ብዝሓጸረ እዋን ክትመጽእ እያ። ናትኩም ናጽነትሲ ብዝሓጸረ እዋን ክትመጽእ እያ ኢሉ ኣድናቕነቱ ገሊጽላ ማለት እዩ። ድሕሪ እዚ እቲ ዛንታ ንብለኩም፣ እቲ ቆልዓ እቲ ህጻን ኣነ እየ፣ እታ ከምኡ ዝፈጸመት ኣደ ኸኣ ኣደይ። ፍቱዋት ተኸታተልቲ ሲነማ ሰመረ፣ ኣብ መደብና ዘለኩም ርእይቶን ነቐፌታን ክትሰዱልና ብኣኽብሮት ንሓትት። ምሳኹም ዝጸናሕኩ ዮርዳኖስ ሃይለ እየ። ሰላም።